ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን። ፊቕሂ እንታይ ማለት እዩ? እሱኸ እንታይ ብልጸት? ዑለማ ክጅምሩ እንከለዉ፣ ኩሎም ፉቃሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ። ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓን። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና። الحمد لله رب العالمين، والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋተይ፣ ክቡራት ኣሓተይ፣ ኣቐዲመ السلام عليكم ورحمة الله وبركاته ይብለኩም። ካብዚ ቀጺልና ኣሕዋተይ፣ ዝሓለፈ ሰሙን ወይ ዝሓለፈ ደርሲ ናትና እንታይ ወሲድና ኔርና? ብዛዕባ ናይ ሰላት ኣልውትር፣ ሰላት ተራዊሕ፣ ከምኡ እውን ሰላት ኣዱሓ ወዘኪርና ድማ ብዛዕባ ናይ ስጁድ ኣቲላዋ ድማ ወሲድና ኔርና። ሎማዓንቲ እንታይ ክንወስድ ኢና? ኣብቲ ዝሓለፈ ድሩስ ናትና ጠቒስናያ ኔርና፣ ግላኪን ቁሩብ ትንክፍ ኣቢልና ናብቲ ካልእ ደርሲ ክንኣቱ ኢና። እንታይ ኢልና ኔርና? እዚ ተጠውዕ ድበሃል ሰላት፣ እቲ ብዘይ ፈርዲ ዝኾነ ሰላት፣ ንሱ ኣብ ክልተ ይምቀል ኢልና ኔርና። ንሱ ድማ እንታይ እዩ? ኣሎ ተጠውዕ ሙጥለቅ ድበሃል፣ ኣሎ ድማ ተጠውዕ ሙቀየድ ድበሃል ኣለና። ንሱ ኸኣ እንታይ እዩ? ሙጥለቅ ማለት እንታይ ማለት እዩ? እዚ ዓደድ ደይብሉ፣ ወሰን ደይብሉ፣ እዚ ትሰግዶ እንታይ ተባሂሉ ይጽዋዕ? ሙጥለቅ ተባሂሉ ይጽዋዕ። መሰለን ኣብ ቀትሪ ይኹን ወይ ኣብ ለይቲ ይኹን ብዘይ ዓደድ ንስኻ ተክቢራ እንዳገበርካ ኣላሁ ኣክበር፣ ሰላሙ ዓለይኩም ወረሕመቱላህ፣ ኣላሁ ኣክበር፣ ሰላሙ ዓለይኩም ወረሕመቱላህ፣ ከምዚ እንዳበልካ ክትሰግድ ነዊሕ ሰላት፣ እዚ እንታይ ተባሂሉ ይጽዋዕ? ተጠውዕ ሙጥለቅ። እዚ ድማ ብዙሓት ዑለማ ገሊኦም እንታይ ይበሃል ማለት እዩ፣ ብዛዕባኦም ድዛረብዎ ይብሉ። እዞም ዑለማ እዚኣቶም ገሊኦም ክሳብ 150 ድኸውን ረክዓ ድሰግዱ ገሊኦም ነይሮም። ገሊኦም ክሳብ 300 ረክዓ ድሰግዱ ዝነበሩ ዑለማ እውን ነይሮም ማለት እዮም። ኩሉ እዚ እንታይ እዩ ዘረድኣና? እዚ ተጠውዕ ሙጥለቅ እዚ ዒባዳ ንረቢ ስብሓነሁ ወተዓላ ከመይ ጌርካ እንታይ ትገብሮ፣ ከመይ ጌርካ ከም ተፍትዎ። ሙጥለቅ ማለት እንታይ ዘይብሉ፣ ወሰን ዘይብሉ፣ ያዕኒ እንታይ እዩ ማለት እዩ? ዒባዳ ወይ ድማ ሰላት እዩ ማለት እዩ። ጠይብ፣ እዚ ንመዘኻኸሪ ክኾነና ምእንቲ። ሕጂ ምስኣ እትው ኢልና ክንዘኻኸር እንታይ ኢልና? ሕጂ ተጠውዕ ሙጥለቅ ኢልና፣ እዚ ወሰን ዘይብሉ ዒባዳ ትገብር ኣለኻ ኢልና ማለት እዩ። ምስኣ እንታይ ከነተሓሕዝ? هل في أوقات ينهى فيها الصلاة؟ ኣሎ ዶ ወቕቲ ኩልኩል ከይትሰግደሉ ትኽልከለሉ እዋን ኣሎ ዶኒ? ንሰላት ከይትሰግደሉ ዝኽልከለሉ እዋን ኣሎ ዶ? እወ ኣሎ። ኣውቃት ከይትሰግድ ትኽልከለሉ እዋን ኣሎ። እዚ እንታይ ተባሂሉ ይጽዋዕ? الأوقات المنهي عنها الصلاة። እዘን ኣውቃት እዚኣተን ነቢይ ሰለላሁ ዐለይሂ ወሰለም እንታይ ኢሎምና ማለት እዮም? ኣብዘን ኣውቃት እዚኣተን፣ እዘን ወቕትታት እዚኣተን ሰላት ክንሰግድ ይኹን ወይ እውን እንታይ ክንገብር፣ ምዉታት ናትና ክንደፍነሎም ከልኪሎምና ኣነቢይ ሰለላሁ ዐለይሂ ወሰለም። ጠብዓን ዑለማ ኢሎምና እዚ ወቕቲ እዚ፣ እዚ ኣውቃት እዚ፣ ያዕኒ ነቢ ዐለይሂ ሰላቱ ወሰላም ዘኪሮምልና ኣብ ብዙሕ ኣሓዲት። ዑለማ እንታይ ገይሮም ኣኪቦምልና? ነዚ ከመይ ገይሮም ኣኪቦምልና? ሓሙሽተ ወቕትታት ኣለና ኢሎም። እዘን ሓሙሽተ ወቕትታት እዚኣተን ኣብአን ንኽንሰግድ እንታይ ይኾነና? ኩልኩል ይኾነልና። ረቢ ስብሓነሁ ወተዓላ ክንሰግድ ኣብአን ኣይደልየናን ማለት እዩ። ንሰን ከኣ እንታይ እየን ኢሎም ዑለማ? እታ ቀዳመይቲ ኢሎምና ካብ ጥሉዕ ኣልፈጅር፣ ፈጅሪ ምስ ተኣዘነ ክሳብ እንታይ ዝግበር? ክሳብ ሰላት ኣልፈጅር ትስገድ ማለት እዩ። ያ ሰላም! እሞ ኣሎ እንዲ ደኣ እሞ ምስ ኣዘነ ምሽ ክልተ ረክዓ ንሰግድ ኢና ሱና? እወ። ላኪን እንታይ ኣይንሰግድን ኢና? ብጀከአን ካልእ ወላ ሓንቲ ኣይንሰግድን ኢና። ሕጂ ንሓዘን እዚአን ረኣይወን። ምስ ኣዘነ ፈጅሪ ነዋፍል ድበሃል የለን፣ ሰላት ድበሃል የለን። ብጀካ እንታይ? ብጀካ እዛ ክልተ ረክዓ ሱና ተዘይኮይኑ ማለት እዩ። ሓደ ሰብ ንረቢ ከፍትው ኢሉ እሞ ገና እንድዩ ዘሎ፣ እቲ ኢማም ፍርቂ ሰዓት እዩ ድወስድ ንክንታይ ንክገብር? ኢቃማ ንክገብር። ነዊሕ ግዜ ስለ ዘሎ ስቕ ኢለ እንተሰገድኩ ኣነ ረቢ እንድዩ ድፈትዎ። ላ፣ ኣብዚ እዋን እዚ ኣይስገድን እዩ። ብጀካ እንታይ? ብጀካ ተን ክልተ ረክዓ ሱነት ልፈጅር ማለት እዩ። ተማም። እዚኣ ቀዳመይቲ እታ ድኽልከለላ ሰላት፣ እዚኣ ቀዳመይቲ ትኸውን፣ ወቅቲ ድኽልከለላ ወቅቲ ናይ ሰላት እዚኣ ትኸውን ማለት እዩ። እታ ካልኣይቲ ኸ? እታ ካልኣይቲ ድማኒ ካብ ፀሓይ ትበርቀሉ ጀሚራ፣ ካብታ ፀሓይ ድበርቀትሉ ጀሚራ ክሳብ እንታይ ዝኸውን? ክሳብ ቀድር ሩሙሕ ትኸውን፣ ክሳብ ከንዲ ኩናት ትልዕል ማለት እዩ። እታ እንታይ? እታ ፀሓይ ማለት እዩ። ብማዕና ብወቅቲ እንድሕር ደኣ ክንወስዶ ኮይንና ክሳብ ርብዒ ሰዓት ድኸውን እንታይ ክትገብር የብልካን? ክትሰግድ ክልኩል እዩ ማለት እዩ። ካብታ ፀሓይ ድበረቐትላ ክሳብ ርብዒ ሰዓት ክትሰግድ ክልኩል እዩ እዚ ወቅቲ እዚ ማለት እዩ። ተማም። ክልተ ኮይነን ኣለና። እታ ሳልሰይቲ ድማኒ عند قيام الظهيرة፣ እሳ ድማኒ እንታይ እያ? እታ ሳልሰይቲ ድማኒ እታ ፀሓይ ኣብ ከብዲ ናይ ሰማይ ኣብ ትኾነሉ እዋን ማለት እዩ። ኣብ ከብዲ ናይ ምንታይ? ኣብ ከብዲ ናይ ሰማይ፣ ብማዕና ፍርቂ ሰማይ እንድሕር ደኣ ወይ ድማ ኣብ ማእከል ሰማይ እንድሕር ደኣ ደው ኢላ ኣላ እታ ፀሓይ፣ ኣብቲ እዋን እቲ ንክንሰግድ እንታይ ገይሩልና ማለት እዩ? ከልኪሉና ረቡና ስብሓንሁ ወተዓላ። ሳልሰይቲ ድማ እንታይ ኣለና? ድሕሪ ሰላት ልዓስር ድማ ኣለና። ድሕሪ ሰላት ልዓስር ኣይስገድን እዩ፣ ብጀካ እታ ሰላት እታ እንታይ ማለት እዩ? እታ ፈርዲ ሰላት እንተዘይኮይኑ፣ ሰጊድካ ሰላት ልዓስር ብድሕሪኡ ሰላት ትበሃል የለን ማለት እዩ። ኣብቲ እዋን እቲ እንድሕር ደኣ ክሰግድ ኢልካ፣ ዒባዳ ክገብር ኢልካ፣ እቲ ቦታት እንታይ የብሉን? ወቅቲ ናይ ዒባዳ ኣይኮነን፣ ወይ ድማ ወቅቲ ናይ ሰላት ኣይኮነን እቲ ቦታት። ዒባዳ ጠብዓን ካልእ ዒባዳታት ክትገብር ትኽእል ኢኻ፣ ክትቀርእ ትኽእል ኢኻ፣ ድሩስ ክትወስድ ትኽእል ኢኻ፣ ካልእ ካልእ ዓይነት ዒባዳታት ተስቢሕ ክትገብር ትኽእል ኢኻ፣ ሰደቓ ክትገብር፣ ኩሉ እዚታት ክትገብር ትኽእል ኢኻ። ላኪን እንታይ ዝኽልከል ማለት እዩ? ኣብዚ እዋን እዚ ሰላት ይኽልከል ማለት እዩ። ጠይብ፣ እታ ሓምሸይቲ ድማኒ እታ ፀሓይ ክትጠልቕ ክትጅምር እንኮላ፣ እታ ፀሓይ ክትጠልቕ ክትጅምር እንኮላ ድማኒ እዚ እዋን እዚ ድማኒ እንታይ ማለት እዩ? ማለት ክትዓርብ ኢላ ኣብቲ እዋን ምዕራብ እታ ፀሓይ እንታይ ምስ ኮነትላ ማለት እዩ? ብጫ ምስ ኮነትላ፣ እንዳዓረበት እንዳኸደት እንኮላ ኣብዛ እዋን እዚኣ ድማኒ እንታይ ማለት እዩ? ክትሰግድ ድማኒ ክልኩል እዩ ማለት እዩ። ጠይብ፣ ሕጂ እቲ ድኽልከል ሰላት ኣብዘን እዋናት እዚኣተን እንታይ እዩ ኢልና እንድሕር ደኣ ሓቲትና፣ ተጠውዕ ሙጥለቅ ማለት እዩ። እቲ ንረቢ ዒባዳ ክገብረሉ ካልእ ዝኾነ ዒባዳታት ዘሎ፣ ያዕኒ ስቕ ኢለ ክሰግድ እየ ትብለሉ እዋን እሱ እዩ እቲ ዝኽልከል ማለት እዩ። ግን ሰበብ ናይ ሰላት እንድሕር ደኣ ኣሎ ኮይኑ ኣብ ሱና ድመፀ፣ ንሱ እንታይ ክትገብሮ ትኽእል ኢኻ? ክትሰግዶ ትኽእል ኢኻ። ከመይ ማለት እዩ እቲ ሰበብ እቲ? መሰለን ሓደ ሰብ እንድሕር ደኣ ንመስጊድ ኣትዩ ኣብዚ እዋን እዚ፣ እሞ ኸዓ ኣብቲ ናይ ኩልኩል ድበልናዮ እዋን ኮይኑ መስጊድ ምስ ኣተወ፣ ነቢ ዓለይሂ ሰላቱ ወሰላም እንታይ ኢሎሙና? ድሕር ደኣ መስጊድ ኣቲኹም እንታይ ክትገብሩ ኣለኩም? ኮፍ ከይበልኩም ክልተ ረክዓ ክትሰግዱ ኣለኩም ኢሎሙና። እሞ እንታይ ክገብር ኣለዎ እዚ ሰብ እዚ? እቲ ምኽልካል ድዩ ክወስድ ዘለዎስ ወላስ እቲ ምእዛዝ? እቲ ነቢ ዝኣዘዝዎ እዩ ድወስድ ማለት እዩ። እሱ ኸዓ እንታይ እዩ? ሰበብ ስለ ዘለዎ እዚ ኣቲኻዮ ዘለኻ ንመስጊድ፣ መስጊድ ምስ ኣተኻ ድሕሪ ዓስር እንድሕር ደኣ ኣቲኻ ወይ ድማ ንድሕሪ ፈጅሪ እንድሕር ደኣ ኣቲኻ፣ ያዕኒ ምስ ተኣዘነ ፈጅሪ ኣብ ገዛኻ ክልተ ረክዓ ሱና ሰጊድካ ንመስጊድ ኬድካ፣ ኣብዚ እዋን እዚ ምስ ኣተኻ እንታይ ትገብር ማለት እዩ? ክልተ ረክዓ እንታይ ክሰግድ ትኽእል? ተሕየትል መስጂድ ክትሰግድ ትኽእል ኢኻ ማለት እዩ። ከዛሊክ ሓደ ሰብ እንድሕር ደኣ ደቂሱ ነይሩ፣ እንድሕር ደኣ ተሲኡ ኸ ኣብታ ድተሰኣላ እዋን እውን፣ እታ ድተሰላ እዋን እንታይ ክገብር የብሉን? እሞ እዚ ወቕቲ እዚ መንሂ ኢሉ እንድዩ፣ እታ ሰላት እቲኣ ክገድፋ የብሉን። እንታይ ደኣ ክሰግድ ኣለዎ፣ ወላ ኣብቲ ወቕቲ እቲ እውን ማለት እዩ። ጠይብ፣ ከዛሊካ እንድሕር ደኣ ሓደ ሰብ ውድእ ገይሩ ኸ፣ ውድእ እንድሕር ደኣ ገይሩ እውን ክልተ ረክዓ ናይ ውድእ ክሰግድ ሰበብ ስለ ዘለዎ ክሰግድ ይኽእል እዩ። ብማዕና እቲ ሰበብ ዘለዎ ነገር ኣብ ሱና ድመፀና እንድሕር ደኣ ኮይኑ፣ ወላ ኣብዚ ኩልኩል እዋናት እዚ ክሰግድ ይኽእል እዩ ኢሎሙና ዑለማ ማለት እዩ። ተማም። ከዛሊካ እንታይ ኣለና? ሓንቲ ትፍቀድ ኣብታ ሰላት ኣልፈጅር፣ ኣብቲ እዋን ናይ ፈጅር ድማ እንታይ ኣለና? ኣብ እዋን ናይ ፈጅሪ እንተ ደኣ ሓደ ሰብ እታ ሰላት ኣልፈጅር ክሰግድ ኢሉ መስጊድ ምስ መፀ እንታይ ኮይኑ ማለት እዩ? እቲ ኢማም ኢቃማ ገይሩ፣ ተን ሱና ናይ ፈጅሪ ተን ክልቲኤ ኣይሰገደን። መዓስ ይሰግደን ዘን ክልተ ሱና ናይ ፈጅሪ ኢልና እንድሕር ደኣ ሓቲትና፣ እዚ ሰብ እዚ ኽያር ኣለዎ። እታ ቀዳመይቲ እንታይ ክገብር ይኽእል እዩ? እታ ቀዳመይቲ ድሕሪ ፈርዲ ምስ ሰገደ ክሰግዳ ይኽእል እዩ። እዚኣ ፈቒዶማ እዮም ነቢ ሰለላሁ ዐለይሂ ወሰለም። እንተ ደልዩ ድማ እንታይ ክገብር ይኽእል እዩ? ጸሓይ ምስ በረቐት ድሕሪ ርብዒ ሰዓት ድማ ክሰግዳ ይኽእል እዩ ማለት እዩ። እዚ ዑለማ ደፍቀዱልና ወይ ድማ ያኒ እቲ ኣሓዲት ምስ ረኣይዎ ይፍቀድ እዩ ዝበልዎ ዑለማ እዚ ሰላት እዚ እዩ ማለት እዩ። ጠይብ፣ ኢዘን ኣሕዋተይ እንታይ ወሲድና ክሳብ ሕጂ? ኣተጠውዕ ኣልሙጥለቅ ወሲድና። እዚ ተጠውዕ ኣልሙጥለቅ ድማ ያኒ እንታይ ዝገብረሉ ወቕትታት ኣለና፣ ንዕኡ ዝኽልከለሉ ወቕትታት ኣለና። ንሳተን ከኣ እተን ሓሙሽተ ዝዘከርናየን ምልስ ኢልና ክንረኽበን ንኽእል ኢና ብኢዝኒላሂ ሱብሓነሁ ወተዓላ። ጠይብ፣ ካብዚ ሓሊፍና ኣሕዋተይ እንታይ ክንወስድ? ሰላቱል ጀማዓ ወፈድሉሃ። እንታይ ክንወስድ ኢና? ሰላተል ጀማዓ። እዛ ሰላተል ጀማዓ እዚኣ እንታይ ማለት እዩ? ሰላተል ጀማዓ ተኣኪብካ ምስጋድ ንቲ ፈርዲ ማለት እዩ። ኣብ ጀማዓ ኮንካ ክትሰግዳ ነዛ ሰላት እዚኣ መጀመርያ ሕኩም ናታ ክንወስድ ኢና። እንታይ እዩ ወሰን ናታ? ካልኣይ እንታይ ክንወስድ ኢና? እንታይ እዩ እቲ ብልጸት ናታ? ዳሕራይ እቲ ኩነታት ናታ እውን ኩሉ ክንገልጾ ኢና ብኢዝኒላሂ ሱብሓነሁ ወተዓላ። ኣወለን እዛ ሰላት ኣልጀማዓ እዚኣ ሸዒራ ሚን ሸዓኢሪላህ ሱብሓነሁ ወተዓላ። እዚኣ እንታይ እያ ማለት እዩ? ሸዒራ ዓዚማ። ረቢ ሱብሓነሁ ወተዓላ እንታይ ድገበራ ማለት እዩ? ሓደ ካብቲ ጭርሖ ናይ ሙስሊሚን ድገበሮ እዩ ረብና ሱብሓነሁ ወተዓላ ነዚ ሰላት ኣልጀማዓ እዚ። ወሊዛሊከ ነቢይ ሰለላሁ ዐለይሂ ወሰለም መጀመርያ ምስ ኣተዉ ንመዲና እንታይ ገይሮም? ነቢይ ሰለላሁ ዐለይሂ ወሰለም መስጊድ ሰሪሖም። እዚ መስጊድ እዚ ንምንታይ እዩ ተሰሪሑ እንድሕር ደኣ ተባሂሉ፣ ንረቢ ስብሓነሁ ወተዓላ ዒባዳ ንኽግበረሉ፣ እቲ ዒባዳ ዝግበረሉ ድማ ብፍልይ ዝበለ ብምንታይ ማለት እዩ? ተኣኪብካ ዒባዳ ንኽግበረሉ እዩ ተነዲቑ እዚ መስጊድ እዚ ማለት እዩ። ወሊዛሊክ እንድሕር ደኣ ርኢናዮም መጀመርያ ዝኣተውሉ እንታይ ገይሮም ነቢ ዓለይሂ ሰላቱ ወሰላም ተልና፣ እቲ ዓብይ ቦታ ናይዚ ኩነታት እዚ ምእንቲ ክንፈልጥ ወይ ድማ ናይዛ ሰላት ኣልጀማዓ እዚኣ ምእንቲ ክንፈልጥ፣ ነቢ ዓለይሂ ሰላቱ ወሰላም ቅድሚ ኩሉ ስራሕ እንታይ ሰሪሖም? መስጊድ ሰሪሖምልና፣ መስጊድ ነዲቖምልና ኣነቢዩ ሰለላሁ ዐለይሂ ወሰለም። ወሊዛሊክ እዛ ሰላት ጀማዓ እዚኣ መንዚላ ናታ ዓብይ እዩ ኣብ እስልምና። ወሊዛሊክ እንታይ ይገብሩ ነይሮም ማለት እዮም? ያኒ ነቢ ዓለይሂ ሰላቱ ወሰላም ነቲ ደይሰግድ ሰብ ኣብቲ እዋኑ እቶም ሰሓባ እንታይ ይብሉ ነይሮም? ኣብ እዋን ናይ ነቢ ዓለይሂ ሰላቱ ወሰላም ሰላት ጀማዓ ደይሰግድ ሰብ ብምንታይ ይጥርጥርዎ ነይሮም? እዚ ካብቶም ሙናፍቂን እዩ። ንምንታይ? ኣብ እዋን ናይ ነቢ ዓለይሂ ሰላቱ ወሰላም ሰለስተ ኣስናፍ ሰባት ነይሮም፣ ሰለስተ ዓይነት ሰባት ነይሮም። ሙእሚኒን ነይሮም፣ ሙናፍቂን ነይሮም፣ ከምኡ ድማ መን ነይሮም? ኩፋር ድማ ነይሮም። ሕጂ እቶም ሰባት ኣብ ሰለስተ ዝምቀልሉ ዝነበሩ እንታይ ይብሉ ነይሮም? እቶም ገሊኦም ሰባት ሓደ ሰብ ኣሚነ እንዳበለ እንድሕር ደኣ ንመስጊድ ደይመጽእ ኮይኑ ክሰግድ ሰላት ኣልጀማዓ እንታይ ኢሎም ይሓስብዎ ነይሮም? ኦይ እዚሲ ምስቶም ሙናፍቂን እዩ ማለት እዩ፣ ኣይመጽእን ነይሩ። ወነቢ ዓለይሂ ሰላቱ ወሰላም እንታይ ይብሉ ነይሮም? ኣስቀሉ ሰላት ዓለ ልሙናፍቂን ሰላት ልፈጅር ወሰላት ልዕሻ ይብሉ ነይሮም። ነቶም ሙናፍቂንሲ እዘን ክልተ ሰላት እዚኣተን ብጣዕሚ እንታይ እየን ነይረን? ይኸብድኦም ነይረን። እሞ ኸዓ ጸልማት ስለ ዝኾነ ሰብ ኣይርእየናን እዩ ስለ ዝብሉ ዝነበሩ ኣብቲ እዋን እቲ እንታይ ይገብሩ ነይሮም? ይሕብኡ ነይሮም፣ ያኒ ከይመጹ ይተርፉ ነይሮም ናብዛ ሰላት እዚኣ ማለት እዩ። ወሊዛሊክ እንታይ ኮይና ማለት እዩ? እዚኣ ዓቢ ሸዒራ እያ፣ ዓባይ ጉዳይ እያ። ንኸምዚ ድማኒ ከምዚ ዝጠቐስናዮ መስጊድ ተበንዩላ፣ ሙስሊሚን ከመይ ገይሮም ይእከቡላ ነይሮም ማለት እዮም። ሑክም ናታ እንድሕር ደኣ ክንወስድ ኢልና እንታይ እቲ ወሰን ናታ? ዑለማ እንታይ ኢሎም ብዛዕባኣ እንድሕር ደኣ ኢልና፣ ብዙሓት ዑለማ እንታይ ኢሎም? ሰላት ኣልጀማዓ ሑክም ናታ ዋጅባ እያ ኢሎም። ዋጅባ ግድን እያ ኢሎም። ሓደ ሰብ እንታይ ክገብር ኣለዎ ኢሎም? ሰላት እንድሕር ደኣ ተኣዚኑ ንመስጊድ ከይዱ ንኽሰግድ ኣብ ጀማዓ ዋጅብ እያ ኢሎም ዑለማ ማለት እዮም። ብማዕና እንታይ ማለት እዩ ዋጅብ? ሓደ ሰብ እንድሕር ደኣ ተግቢርዎ ረቢ ኣጅሪ ክህቦ እዩ። እንድሕር ደኣ ደይተግበሮ ድማ እንታይ ክገብር እዩ ማለት እዩ? እቲ ያኒ እዚ ሰብ እዚ ዋላ እታ ሰላት ኣብ ገዝኡ ኮይኑ እንተሰገዳ፣ ላኪን ነታ ጀማዓ ብምግዳፉ እንታይ ክጸሓፈሉ እዩ? ዘንቢ ክጸሓፈሉ እዩ ኢሎም ዑለማ ተዛሪቦምና ማለት እዩ። ስለዚ ኣሕዋተይ እዚ ጉዳይ እንታይ እዩ ማለት እዩ? ከቢድ እዩ። ከቢድ ነገር እዩ። ሰላት ኣልጀማዓ ዝኣክል ሓደ ሰብ እንድሕር ደኣ ምግዳፍ በጺሑ፣ እዚ ሰብ እዚ ኣብ ኸጠር እዩ ዘሎ ማለት እዩ። ፈእዛ ሰላት ኣልጀማዓ እዚኣ ዑለማ ካብቲ ክብደት ናታ ምእንቲ ክነግሩና እንታይ ኢሎም? እቲ እኽትላፍ ዝገበርዎ ዑለማ ገሊኦም ኢሎም ሓደ ሰብ እንድሕር ደኣ መስጊድ ተኣዚኑ ከይመጸ ከይሰገደ እንድሕር ደኣ ኣብታ መስጊድ ደይሰገዳ፣ ኣብ ገዝኡ እንድሕር ደኣ ሰጊድዋ እታ ሰላት ናቱ ባጥላ እያ ኢሎም። ላ ኢላሃ ኢላላህ። እዚ ከቢድ ገለገለ ርእይቶ ናይ መን ማለት እዩ? ናይ ዑለማ ዝወሰድዎ። እቶም ካልኦት እንታይ ኢሎም? ላ፣ እታ ሰላት እንታይ ትኸውንን እያ? ኣይትበጥልን እያ ኢሎም። ኣብ ገዝኡ ዝሰገዳ ሰላት ኣልፈርዲ ይሕሰበሉ ኢሎም። ግን እዚ ሰብ እዚ እንታይ ይኸውን ኢሎም? እዚ ሰብ እዚ ያዕኒ ዘንቢ ይህልዎ ናብታ ሰላት ኣልጀማዓ ብዘይ ምምጽኡ ኢሎሙና ማለት እዮም። ጠይብ፣ ኢላ መን እዩ ድሳማሕ ካብዛ ሰላት ኣልጀማዓ እዚኣ? መን እዩ መስሙሕ ንብሎ? እዚ ሰብ እዚ ኣይግደድን እዩ ንብሎ? ሕሙም እንድሕር ደኣ ኮይኑ፣ እንድሕር ደኣ ፍርሒ ኣሎ ኮይኑ፣ መሰለን ሓደ ሰብ ለይቲ ወፂኡ ሰረቕቲ ክረኽቡን እዮም፣ ሸፋቱ ክረኽቡን እዮም፣ እንስሳታት ኣራዊት ክረኽቡን እዮም፣ እቲ ዘለዎ ዓዲ እንድሕር ደኣ ከም ሃገረሰብ ዓይነት እንድሕር ደኣ ኮይኑ፣ ከምዚታት ድፈርሕ እንድሕር ደኣ ኮይኑ፣ እዚ ሰብ እዚ መስሙሕ ኣብ ገዛኻ ስገድ፣ በቲ ንያ ናትካ እውን ረቢ ስብሓንሁ ወተዓላ እንታይ ክህበካ እዩ? ኣጅር ናይ ጀማዓ ክህበካ እዩ ይበሃል። እንተዘይኮይኑ ግን ድኽእል ሰብ ናብዛ ሰላት ኣልጀማዓ እዚኣ ንኽበጽሕ እንታይ እዩ ማለት እዩ? ግድነት ክመጽእ ኣለዎ። ወሊዛሊከ ነቢ ዓለይሂ ሰላቱ ወሰላም ነቲ ሰሓቢ እብን እም መክቱም ዝበሃል ዝነበረ ሰሓቢ እንታይ ኢልዎም ነቢ ዓለይሂ ሰላቱ ወሰላም? ኢልዎም፣ ኣነሲ ናብ መስጊድ ደብጽሓኒ ሰብ የብለይ። ንሱ እንታይ እዩ ነይሩ? ዕዉር እዩ ነይሩ። እሞ እንታይ ክገብር ይኽእል እየ? ያዕኒ ገዛይ ኮፍ ኢለ ክሰግድ ይኽእል ድየ? ምስ በሎም ነቢ ዓለይሂ ሰላቱ ወሰላም፣ ኣነቢ ዓለይሂ ሰላቱ ወሰላም ኢሎሞ፣ እወ፣ እንድሕር ደኣ ደምጽኣካ ደይብልካ ደኣ እሞ እንታይ ክትገብር ኢሎሞ። ብድሕሪኡ ጽንሕ ኢሎም፣ ግን ኣዛን ትሰምዕ ዶ ኢሎሞ። እወ ይሰምዕ ኢልዎም። ብማዕና እንታይ ማለት እዩ? ቀረባ እዩ እዚ ቦታ ናይዚ መስጊድ እዚ ማለት እዩ። ወይ ድማ ካብ ገዝኡ ናብ መስጊድ ቀረባ እዩ ማለት እዩ። ሊዛሊክ እንታይ ኢሎሞ? እንድሕር ደኣ ትሰምዕ ኮንካ ኣዛንስ እንታይ ግበር? ምጻእ ደኣ ንመስጊድ ኢሎሞ። ትኽእል ኢኻ ማለት እዩ። ቀረባ እዩ ማለት እዩ። ሕጂ ጠብዓን ኣብቲ እዋን ናይ ነቢ ዓለይሂ ሰላቱ ወሰላም ኣዛን ትሰምዕ ክበሃል እንከሎ እንታይ ማለት እዩ? ብዘይ ሚክሮፎን ስለ ዝእዘን ዝነበረ ቀረባ እዩ ነይሩ ናብ መስጊድ ማለት እዩ። ድሕር ደኣ ብዘይ ሚክሮፎን ኣዚኑ እቲ ርሑቕ ዘሎ ሰብ ኣይሰምዕን እዩ ነይሩ። ሊዛሊክ እዚ ሰብ እዚ ቅርቢ ስለ ዘለዎ እቲ ገዛ ናቱ ንኽመጽእ ኣዚዞሞ ኣነቢ ዓለይሂ ሰላቱ ወሰላም። ሊዛሊክ እቲ ክእለት ዘለዎ ሰብ ንኽመጽእ ናብዛ ሰላት ኣልጀማዓ እዚኣ እንታይ ይኸውን ማለት እዩ? ግድነት ይኾኖ ንዚ ሰብ እዚ ማለት እዩ። ጠይብ፣ እንድሕር ደኣ ኢልና ፈድል ናይዛ ሰላት ኣልጀማዓ እዚኣ ኸኒ? ጠብዓን ሓደ ሰብ እስከ ሕራይ ድሓን ኣነ ሱና ሙኣከዳ እየ ድሓስባ እንድሕር ደኣ ኢሉና ኸኒ፣ እንታይ ይኸስር ንዚኣ እንድሕር ደኣ ገዲፍዋ ንዛ ሰላት ኣልጀማዓ እዚኣ? እንታይ ኢሎም ኣነቢ ዓለይሂ ሰላቱ ወሰላም? ሰላቱ ልጀማዓ ኢሎም ተፍضሉ ሰላቱ ልፈርዲ ብ27 ደረጃ ኢሎም። እዛ ሰላት ኣልጀማዓ ሲ ነታ ሰላት ኣልፈርድ ኢሎም፣ ነታ ንበይኑ ዝሰግዳ ሓደ ሰብ ኢሎም፣ ንዕኡ ብምንታይ ትበልጾ ኢሎም ኣነቢ ዓለይሂ ሰላቱ ወሰላም? ንዕኡ ብ27 ደረጃ ትበልጾ ኢሎም ማለት እዮም። ብማዕና ሓደ ሰብ ኣብ ገዝኡ እንድሕር ደኣ ሰጊዱ፣ ሓንቲ እንድሕር ደኣ ተጻሒፋትሉ ኣጅሪ፣ ነቲ ኣብ መስጊድ ዝሰግድ እንታይ ይጸሓፈሉ ማለት እዩ? 27 ደረጃ ይጸሓፈሉ። ኣብ ካልእ ኢሎም 25፣ ኣብዚ ድማ እንታይ ኢሎምና? ኣነቢ ዓለይሂ ሰላቱ ወሰላም 27 ኢሎምና ማለት እዮም። ጠይብ፣ ወሊዛሊክ እንታይ ማለት እዩ? ያዕኒ ነዛ ሰላት ኣልጀማዓ እዚኣ ክንገድፋ የብልናን፣ ክንድዚ ዓይነት ኣጅሪ ኣለዎ ማለት እዩ። ሰብኣይ እንድሕር ደኣ ኮይኑ ድማ እንታይ ክኸውን ዘለዎ? ያዕኒ ንነብሱ ይኹን ነቶም ኣብ ትሕቲኡ ዘለዉ ኣቆልዑት ተርቢያ ምእንቲ ንዕኦም ክኾኖም እንታይ እዩ ክገብር ዘለዎ? እዛ ሰላት ኣልጀማዓ እዚኣ ሕርሲ ክገብር ኣለዎ። ተርቢያ ንነብሱን ተርቢያ ንመን እዩ? ነቶም ኣብ ትሕቲኡ ዘለውን ሰባት ስለ ዝኾነ እዚ ጉዳይ እዚ ማለት እዩ። ጠይብ፣ እዛ ሰላት ኣልጀማዓ እዚኣ ብኽንደይ ሰብ፣ ያዕኒ ክንደይ ሰባት እዮም እንድሕር ደኣ ሰጊዶም ብሓንሳብ ኮይኖም ጀማዓ ትበሃል ማለት እዩ? ሰላት ኣልጀማዓ እቲ ፍልይ ደበላ፣ ያዕኒ ካብቲ ኣሕካም ማለት እዩ። ሕጂ እንድሕር ደኣ ኢልካ ኣብ ካልእ እዋን ጀማዓ ዝበሃለሉ ሰባት ወይ ድማ ብመጅሙዕ ዝጽውዑሉ ሰባት ሰለስተ ተኾይኖም እዮም። ላኪን እዛ ሰላት ኣልጀማዓ እዚኣ ድሕር ደኣ ክልተ ሰባት ሰጊዶም፣ ንዞም ሰባት እዚኣቶም እንታይ ትሕሰበሎም? ሰላት ኣልጀማዓ ትሕሰበሎም። 27 ደረጃ ኸዓ ረቢ ስብሓንሁ ወተዓላ ይጽሕፈሎም ንዞም ሰባት እዚኣቶም ማለት እዩ። ያ ሰላም። ጠይብ፣ እዚ እቲ ፈድል ናይ ምንታይ እዩ? ፈድል ናይ ሰላት ኣልጀማዓ። ወብምንታይ ከም ትብል ማለት እዩ? ብክልተ ሰባት ክትስገድ ከም ትኽእል ይነግረና ማለት እዩ። ጠይብ፣ ኣበይ መስጊድ እንተሰገድና ይሓይሽ ሰላት ኣልጀማዓ? ጠብዓን ሰላት ኣልጀማዓ መጀመርያ እትሰግደሉ ቦታ ኣብ ምንታይ ኢሎም ዑለማ ማለት እዮም? እቲ ውሑድ ዝኾነ መስጊድ ሰብ ደለዎ ንዕኡ እንተባዛሕካዮ ይበልጽ ይብሉ ዑለማ። እዚ ቀዳማይ ማለት እዩ። ካልኣይ እንታይ ኢሎምና ዑለማ? ካልኣይ መስጂድ ናይ ሓራ ናትካ ወይ ድማ ጎረቤት መስጊድካ፣ ናይ ገዛውትኻ መስጊድ ኢሎምና ማለት እዮም። ያ ሰላም፣ ረኣይዎ ሕጂ ዑለማ ከምዚ ከይተረፈ እንታይ ገይሮም ማለት እዮም? እዚ ከይተረፈ ተዛሪቦምና ማለት እዮም። ብድሕሪኡ እንታይ ኢሎምና ማለት እዮም? እቲ ናይ ገዛውትኻ መስጊድ ካብኡ ሓሊፍካ ኸ ናብ ምንታይ ትኸይድ? ኣክተር ደለዎ ሰባት፣ ብዙሕ ደለዎ ሰባት። ንምንታይ? ኩሉማ በዚሑ እንታይ ኢሎም ኣነቢ ዓለይሂ ሰላቱ ወሰላም? ክልተ ሰባት እንድሕር ደኣ ሰጊዶም፣ ያኒ ካብ ሓደ ንበይኑ ዝሰገደ ይበልጽ። ሰለስተ እንድሕር ሰጊዶም ካብ ክልተ ንበይኖም ኮይኖም ዝሰገዱ ይበልጽ። እንዳበዝሐ ክኸይድ እንከሎ ድማ እንዳበዝሐ እንታይ ይኸውን ማለት እዩ? እንዳበዝሐ እቲ ኣጅር ድማ ይኸይድ ኢሎምና ኣነቢ ሰለላሁ ዓለይሂ ወሰለም። ወሊዛሊክ እቲ ትሰግደሉ መስጊድ እንታይ ይኸውን ማለት እዩ? ከምዚ ዓይነት ይኸውን ማለት እዩ። ጠይብ፣ ብድሕሪኡ እንታይ ትገብር ማለት እዩ? ብድሕሪኡ እቲ መስጊድ ትሰግደሉ እንታይ ክኸውን ኣለዎ? ያኒ መስጊድ ናይ ገዛውትኻ ሰጊርካ ናብ ካልእ ክኸይድ የብሉን ድብሉ ዑለማ እውን ኣለዉ ማለት እዮም። ድሕሪ እዚ ዝዘከርናዮ ማለት እዩ። እንታይ ኢልና ዘኪርና? ያኒ እቲ ትሰግደሉ መጀመርያ እቲ መስጊድ እንድሕር ደኣ ውሑድ ጀማዓ ኣለዎ ኮይኑ ንዕኡ ከተባዝሕ ኢልካ ትኸይድ። ድሕራይ እንታይ ትገብር? መስጊድ ናይቲ ገዛውትኻ። ብድሕሪኡ እንታይ ትገብር? ድበዝሐ ጀማዓ ዘለዎ ኢልና። ብድሕሪኡ ገለ ዑለማ ድማ እንታይ ኢሎም? ያኒ እቲ ኣቅደም ድኾነ መስጊድ ኢሎም ንሱ እንተሰገድካሉ ይበልጽ ካብቲ ሓድሽ ኢሎም። ንምንታይ ኢሎም ዑለማ? ኢሎም እዚ ናይ ቀደም ድኾነ መስጊድ ዑቢደ ኣላህ ስብሓንሁ ወተዓላ ፊህ ከሲር ኢሎም። ረቢ ስብሓንሁ ወተዓላ ኣብቲ ቦታ እቲ ብዙሕ ዒባዳ ተተግቢሩሉ ስለ ዝኾነ፣ እዚ ቦታ እዚ እንታይ እዩ ማለት እዩ? እዚ ቦታ እዚ ናይ ዒባዳ ቦታ፣ በረካ ዘለዎ ቦታ ስለ ዝኾነ፣ እንታይ ክኸውን እዩ ማለት እዩ? ኣብኡ እንተሰገድካ ድማ ይበልጽ ኢሎሙና ማለት እዮም። ጠይብ፣ ሓደ ሰብ ንሰላት ኣልጀማዓ ኢሉ እንድሕር ደኣ መጺኡ፣ እንድሕር ደኣ ቀዲሞሞ ጸኒሖም፣ እንተ ደኣ እቶም ኣኢማ ቀዲሞሞ ጸኒሖም፣ ወይ ድማ እቲ ኢማም እንድሕር ደኣ ቀዲምዎ ጸኒሑ፣ እንታይ ይገብር? የድኹል ዓላ ሓል ልኢማም። ዓላ ሓል ልኢማም። እቲ ኢማም ድሕር ደኣ ኣብ ስጁድ ጸኒሕዎ፣ ኣብ ስጁድ ምስኡ ይኣቱ። ድሕር ደኣ ኣብ ርኩዕ ጸኒሕዎ፣ ኣብ ርኩዕ ምስኡ ይኣቱ። እንታይ ክገብር ኣለዎ ማለት እዩ? ከምቲ ሓል ናቱ፣ ከምቲ ሓል ናቱ ክኣቱ ይግባእ ማለት እዩ። ጠይብ። ካልእ እንታይ ኣለና? እንድሕር ደኣ ኡቂመት ሰላ፣ እንድሕር ደኣ ሰላት ኢቃማ ተገይሩ ድማኒ እንታይ ክትገብር ኣለካ ማለት እዩ? ነዋፍል ደበለ ክትገድፎ ኣለካ። ናብ ምንታይ ተኺልካ ክትኣትው ኣለካ? ናብታ ሰላት ኣልጀማዓ ክትኣቱ ይግብኣካ። ጠቢዓት ልሓል ኣብዚ ዑለማ እንታይ ኢሎም ኣሕዋተይ? ኢሎም እንድሕር ደኣ እታ ሰላት እቲኣ ኢቃማ ምስ ተገበረ ንስኻ ሱና እንድሕር ደኣ ትሰግድ ኣለኻ ኮንካ ኢሎም፣ ኣብቲ እዋን እቲ እንታይ ይምረጽ ኢሎም? እንተደሊኻ ቀቅድሚ እቲ ተክቢረት ኢሕራም ምግባሩ እንድሕር ደኣ ኮይኑ ጠጠው ተብሎ ነቲ ነፍል ክትሰግዶ ድሓሰብካ ወይ ነቲ ሱና ክትሰግዶ ድሓሰብካ። እንድሕር ደኣ ሰጊድካ ድማኒ ሓንቲ ረክዓ እንድሕር ደኣ ተሪፋትካ ኣላ ኮይና እሞ ቀልጢፍካ ከተርክብ ትኽእል ኢኻ እንድሕር ደኣ ትብል ኮንካ እንታይ ትገብር ማለት እዩ? ቅልጥፍ ቅልጥፍ ኢልካ እንታይ ትገብር? ቅልጥፍ ቅልጥፍ ኢልካ ነታ ሰላትካ ትሰግዳ እሞ ኸኣ እንታይ ክትገብር ኢኻ? ነታ ጀማዓ ከተርክባ ትኽእል ኢኻ። ገለ ዑለማ ኢሎም ላ እንድሕር ደኣ ኢቃማ ሰላት እንድሕር ደኣ ተገይሩ መታን እንታይ ንኸተርክብ ምእንቲ ነታ ተክቢረት ልእሕራም ንዓኣ ከተርክብ ምእንቲ እንታይ ተገበርካ ይበልጽ ኢሎም ማለት እዮም። ያኒ እንተ ኣቋረጽካያ፣ ኣቋሪጽካ ድማ ናብ ምንታይ ተኣተኻ? ናብቲ ሰላት ኣልጀማዓ እንተ ኣተኻ ይሕሸካ። ንምንታይ ንክትገብር ምእንቲ ተክቢረት ልእሕራም እንድሕር ደኣ ኣርኪብካ፣ እዚ ተክቢረት ልእሕራም እዚ እንታይ ገይሩ ማለት እዩ? ያኒ የግፊሩ ذኑብ ማ መዳ፣ ናይቲ ዝሓለፈ ዘንቢ ናትካ ኩሉ ዘغፈረልካ ያኒ ተክቢራ ስለ ዝኾነት። ነቢ ዓለይሂ ሰላቱ ወሰላም እንታይ ኢሎምና? ድሕር ደኣ ሓደ ሰብ መን ኣድረከ ተክቢረተ ልእሕራም غفر له ما تقدم من ذنبه ኢሎም። ሓደ ሰብ እንድሕር ደኣ ተክቢረተ ልእሕራም እንድሕር ደኣ ኣርኪቡ ኢሎም፣ እንታይ ይኸውን ኢሎም? ናይቲ ዝሓለፈ ዘንቢ ናቱ ረቢ ስብሓንሁ ወተዓላ ይغፍረሉ ኢሎምና ኣነቢይ ሰለላሁ ዓለይሂ ወሰለም። ኣሕዋተይ፣ ሎማዓንቲ ዝወሰድናዮ ደርሲ ብዛዕባ ሰላት ኣልጀማዓ ወሲድና። እዛ ሰላት ኣልጀማዓ እዚኣ ድማኒ ሸዒራ ክትተርፍ ደይብላ፣ ያኒ ሓደ ሰብ ኢማኑ ድውስኸሉ ኣሕዋተይ ኣብ ምንታይ ኢልና እንድሕር ደኣ ሓቲትና፣ ኣብ መስጊድ እዩ ዝውስኸሉ ኢማን። ወሊዛሊካ ኣስሓብ ነቢይ ሰለላሁ ዐለይሂ ወሰለም ነዛ ሰላት እዚኣ ክሳብ ክንዲ ምንታይ ሕርሲ ነይርዎም። እዛ ሰላት እዚኣ እንታይ? ሰላት ኣልጀማዓ እዚኣ ዓብዪ ሕርሲ ነይርዎም ኣብኣ። ብጣዕሚ እዮም ዝግደሱላ ነይሮም ናብኣ። ወሊዛሊክ እንታይ ይብሉ? ገለ ሰሓባ ይጽልኦም ነይሩ፣ ይሓሙ። ሕጂ ሓሚሞም እንከለዉ እንታይ ይገብሩ ማለት እዮም? ንመስጊድ ይመጹ ነይሮም። ሱብሓነላህ። ሹፉ፣ ሽዑ እንታይ ይብል እብን መስዑድ ረዲየላሁ ዐንሁ ወኣርዳህ ኢሉ፣ እንታይ ንገብር? ንሰላት ኣልጀማዓ ኢሉ ይመጽእ እሞኒ ኮፍ ክብል፣ ያኒ ጠጠው ኢሉ ንኽሰግደሉ ዘይክእል እዋን ምስ በጽሐ እንታይ ንገብር ነይርና? የተሃዳ ኢሉ፣ ያኒ ከምዚ ኢልናሲ እንታይ ንገብር? ንጉዝጉዞ ኢሉ። ሓደ በቲ ሓደ በዚ ይጉዝጉዝዎ፣ ጎዝጒዞም ንዕኡ ሒዞም እንታይ ይገብሩ ማለት እዮም? የስግድዎ ነይሮም ነዚ ሰብ እዚ ኣብ መስጊድ ማለት እዩ። ያ ሰላም። ወነቢይ ሰለላሁ ዐለይሂ ወሰለም ክሳብ ኣኽር ሓያ ናቶም እንታይ ይገብሩ ነይሮም ማለት እዮም? እዛ ሰላት ኣልጀማዓ እዚኣ የስግዱ ነይሮም። ነቢ ዐለይሂ ሰላቱ ወሰላም በል ክሞቱ እንከለዉ ኣብቲ ኣኽር ዘይክእልሉ እዋን ምስ በጽሑ ነቢ ዐለይሂ ሰላቱ ወሰላም እንታይ ኢሎም? ሙሩ ኣባ በከር ፈልዩሰሊ ቢናስ፣ ንኣቡበክር ተዛረብዎ፣ እንታይ ግበርዎ? ያኒ ኣዝዝዎ ንሰብ ሒዙ ንኸሰግድ። እዛ ሰላት ኣልጀማዓ እዚኣ እንታይ ኣይበሉን ነቢ ዐለይሂ ሰላቱ ወሰላም፣ ኣነ ተጸሊኡኒ እዩ ዘሎ እሞኒ፣ ሕጂ ዶ ኸላስ እንታይ እሞ እቲ ሰብ ከከምቲ ዘለዎ ይስገድ፣ ኣነ እንከለኹ ዶ ያኒ ካልእ ሰብ መጺኡ ከስግድ ከምዚ ይበሉ። እንታይ ደኣ ነቢ ዐለይሂ ሰላቱ ወሰላም ኢሎም፣ ሙሩ ኣባ በከር ፈልዩሰሊ ቢናስ፣ ንኣቡበክር ስዲቅ ተዛረብዎ፣ ይሰሊ ቢናስ። መጺኡ ኣቡበክር ስዲቅ፣ ሓታ ኣብቲ መዓልቲ እቲ እንታይ ኮይኖም ማለት እዮም? ከቢድዎም ብጣዕሚ። ሕጂ ደልዮም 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 ተረኣዩ ኣቡበክር ስዲቅ ኣይረኸብዎን። ንመን ተዛሪቦም ማለት እዮም? ንዑመር ብን ኸጣብ ኢሎሞ። ንዑመር ብን ኸጣብ ያላ ስገድ፣ ሰሊ ቢና ኢሎሞ፣ ኣስግደና። ንምንታይ ነቢ ዐለይሂ ሰላቱ ወሰላም ተጸሊእዎም? ኣቡበክር ስዲቅ ወይ ድማ ንዑመር ብን ኸጣብ ያኒ ሰንቢዶም። ነቢ ዐለይሂ ሰላቱ ወሰላም ክሰግዱ ይከኣሉን? እዎ ክሰግዱ ይከኣሉን። እሞ እንታይ ደኣ ኣነ ክሰግድ? ወስከ ኸላስ ከይዱ ሰጊዱ ብሰብ ማለት እዩ። ምስ ሰገደ ሰብ ሒዙ እንታይ ኮይኑ? ብጣዕሚ ያኒ ከቢድዎ ዑመር ብን ኸጣብ። ዳሕራይ ኣቡበክር ስዲቅ ምስ መጸ ኣቡበክር ስዲቅ ንሱ ከም ተኣዘዘ ንዕኡ ንኽስገድ ምስ ፈለጠ፣ ዑመር ብን ኸጣብ ንምንታይ ከምዚ ጌርኩምኒ ኢሉ። ንምንታይ ከምዚ ትገብሩኒ? ኣነሲ ክሰግድ ነቢ ዐለይሂ ሰላቱ ወሰላም እንከለዉ ከመይ ገይረ? ኣቡበከር እዩ ኸኣ ተኣዚዙ ነይሩ ኢሉ ተዛሪቡ ማለት እዩ። ወሊዛሊክ ኣሕዋተይ፣ እዚ ሰላት ኣልጀማዓ እዚ መንዚላ ናቱ ዓብዪ እዩ ማለት እዩ። ሓደ ሙእሚን ክገድፎ የብሉን። ንሱ ድማ ዓቢ ኣጅሪ ገይሩሉ እዩ ረቡና ስብሓንሁ ወተዓላ። ከምቲ ዝበልናዮ እውን ዑለማ እውን ብዙሓት ዋጅብ እዩ ኢሎሙና እዮም ማለት እዮም። ፈነስኣል ኣላህ ስብሓንሁ ወተዓላ ካብቶም ዓበድቲ ንረቢ ስብሓንሁ ወተዓላ፣ ተገዛእቲ ንረቢ ስብሓንሁ ወተዓላ ክገብረና እንዳለመና፣ ደርሲ ናትና ናይ ሎማዓንቲ ንዓጽዎ። ወሰለ ላሁ ወሰለም ዓላ ነቢይና ሙሐመድ ወዓላ ኣሊሂ ወሰሕቢሂ ወሰለም። ወሰላሙ ዓለይኩም ወረሕመቱላሂ ወበረካቱ።